ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ኣብዚ ኣገዳስነት ባህልን ስፖርትን እናዓዘዘ ዝመጽእ ዘሎን ኣብ ኤርትራ እውን ባህልን ስፖርትን ትሕዝቶታት ንምሕያል ኣብ ሓያል ጻዕሪ ዝካየደሉ ዘሎ እዋን፣ ብ18 ለካቲት እውን ኣብ ሰንዓፈ ነዚ ምዕባል ዝዓለመ ዋዕላ ከም ዝተቓንዐ ይሕበር ኣሎ። እዚ እንኮ መሰረቱ ንጥፈታት ኩሉ ብኹሉ ብዝብል ቴማ ዝቃናዕ ዘሎ ዋዕላ፣ እቲ ኣብ ዞባ ቤሎ ዕቑር ጸጋታት ንምብርባር ናብ ረብሓ ሃገር ንምቕያር ምዃኑ እቲ ሓበሬታ ይገልጽ። ኣብ ኮም ዝተመስረተ ንጥፈታት ስፖርት ንምምዕባል ንዘሎ ሃብታም ትሕዝቶ ንምብርባርን ውጽኢቱ ድማ ኣድማዒ ምዃኑን ዝያዳ ክስርሐሉ ምዃኑ እውን ኣብቲ ዋዕላ ከም ዝተገለጸ ይሕበር ኣሎ። እዚ ከምዚ ኢሉ እንከሎ፣ ግመል ካብ ጥንታዊ ባህሊ ናብ ስፖርታዊ ባህሊ ወፍሪ ብዝብል ቴማ እውን ኣብ ዞባ ጋሽ ባርካ ቅድድም ኣግማል ከም ዓውዲ ስፖርት ንምምዕባል ዝዓለመ ዓውዲ ዘተ ከም ዝተቓንዐ ክፍለጥ ተኻኢሉ ኣሎ። ኣብ ዞባ ጋሽ ባርካ ኣብ ኣርባዕተ ዓሌታት ዝኽፈሉ ኣስታት 104,000 ኣግማል ከም ዘለዉ ድማ ተገሊጹ። ነዚ ትሕዝቶ ኣግማል ብዝግባእ ምስ ተዓለማ፣ ኣብ ስፖርታዊ መዓላ ዝውዕል ኣግማል ንምልላይ፣ ኣብቲ ዓውዲ ዘተ ብልምዳዊ ኣገባብ ዝካየድ ዝነበረ ቅድድም ኣግማል ናብ ዘመናዊ ዓውዲ ስፖርት ንምስግጋር እውን ኣብቲ ዓውዲ ዘተ ብሰፊሑ ከም ዝተዘረበሉ እቲ ሓበሬታ ይገልጽ። ስፖርታዊ ውድድር ቅድድም ኣግማል ሓደ ካብቶም ተፈተውቲ ውድድር ዓለምና ከም ዝኾነ እዩ ዝንገረሉ። ብኻሊእ ዜናና ድማ፣ ሃገራዊት ጋንታ ቅድድም ብሽክሌታ ኤርትራ ተሸሊማ። ኣብ ዙር ኣልጀርያ ብሉጽ ብቕዓት ዘርአየት ሃገራዊት ጋንታ ኤርትራ ኣብ መዕጸዊ ፕሮግራም ሽልማት ተቐቢላ። ኣብ ዝበዝሐ መድረኻት ቀዳመይትን ካልኣይትን ብምዃን ንዙር ኣልጀርያ ዝዛዘመቶ ሃገራዊት ጋንታ ኤርትራ ብዘርአየቶ ዝነኣድ ብቕዓት ከም ዝተሸለመት ኣሰልጣኒ ሃገራዊት ጋንታ ኤርትራ ኣቶ ሙሴ ሓቢሩ። ኣብ ዙር ኣልጀርያ ክሳተፍ ዝቐነየት ሃገራዊት ጋንታ ኤርትራ ጽባሕ ናብ ሃገራ ክተምርሕ እያ። ብኻሊእ ዜናና ድማ፣ ኣሌክሳንደር ኢሳቕ ሓድሽ ክብረ ወሰን ኣብ 76 ጸወታ 50 ጎላት ብምእታው ሰራሒ ታሪክ። ኣሌክሳንደር ኢሳቕ ኣብ ፕሪምየር ሊግ መበል 50 ጎል ምስ ዓባይ እንግሊዛዊት ክለብ ኒውካስል ዩናይትድ በጺሑ። ኣብ ፕሪምየር ሊግ ብዘካየደ 76 ጸወታታት ኣሌክሳንደር ኢሳቕ ኣብዚ ውድድር 50 ሽቶታት በጺሑ ኣሎ። ኣብ ታሪክ ድማ ሽዱሽተ ተጻወትቲ ጥራሕ እዮም ነዚ ጠርዚ ብቕልጡፍ ዝበጽሑ። ብኻሊእ ዜናና ድማ፣ መራሕቲ ሱዳንን ግብጽን ኣብ ምምዕባል ክልተኣዊ ዝምድና ዞባውን ኣህጉራውን ጉዳያት ተዛትዮም። ሚኒስተር ወጻኢ ጉዳያት ሱዳን ዶክተር ዓሊ ዮሱፍ፣ ሚኒስተር ጉዳያት ወጻኢ ዶክተር በድር ኣሕመድ ሰፊሕ ርክብ ኣብ ግብጺ ኣካይዶም። ክልቲኦም ሃገራት ብቐደም ተኸተል ኣብ ኣስመራን ካይሮን በብእዋኑ ዘካየድኦ ናይ ምምኽኻር መድረኻት ዘጠቓለለ ክልተኣዊ ጉዳያት፣ ሓባራዊ ኣገዳስነት ዘለዎም ዞባዊ ጉዳያት፣ ብፍላይ ምስ እዋናዊ ምዕባለታት ሱዳን ብዝምልከት፣ ከምኡ እውን ብዛዕባ ቀይሕ ባሕሪ ኣመልኪቶም ዓሚቕ ዘተ ኣካይዶም። ሚኒስተር ጉዳያት ወጻኢ ግብጺ በድር ዓብደላቲ ሎሚ ኣብ ዝሃቦ ጋዜጣዊ መግለጺ፣ ምስ ሱዳናዊ መዘንኡ ዓሊ ዮሱፍ ብተሳትፎ ኩባንያታት ግብጺ ዳግም ህንጸት ሱዳን ዝስራሕ ሓባራዊ ናይ ስራሕ ጉጅለ ንምቁቋም ከም ዝተስማዕምዑ ተገሊጹ። ብኻሊእ ዜናና ድማ፣ ኣብቲ ዝሓለፈ ቅንያት ዓበይቲ መራኽብ ኣብ ወደብ ባጽዕ ከራግፋ ዝቐነያ ኮይነን፣ እዘን ዓበይቲ መራኽብ ጥረ ነገራትን ንህንጻ ዘድሊ መሳርሕታትን ኣብ ወደብ ምጽዋዕ ከራግፋ ቀንየን ኣለዋ። ሕጂ እውን ዝተፈላለዩ ማሽነሪታት ካብ ቻይና ናብ ኤርትራ ክኣቱ ምዃኑ ሓበሬታታት ዝወጹ ዘለዉ ኮይኖም፣ ብመሰረት ተዘርጊሑ ዘሎ ሓበሬታ ዓበይቲ ማሽነሪታት ኣብ ሓጺር እዋን ብወደብ ባጽዕ ኣቢሉ ናብ ውሽጢ ሃገር ክኣትዉ እዮም። ኣብዚ ሕጂ እዋን መንግስቲ ኤርትራ ኣብ ህንጸት ዝርከብ ኮይኑ፣ ኣብ ኣስመራ ግብጻውያን ምስ መንግስቲ ኤርትራ ብምትሕብባር ኣብ መስርሕ ዝርከቡ ዘለዉ ኮይኖም፣ ካልኦት ካምፓኒታት እውን ናብ ኤርትራ ኣትየን ይርከባ። ምስ መንግስቲ ጥልያንን ደቡብ ኮርያን ዝተግበረ ስምምዕ ኣብዚ ዓመት 2025 ዓበይቲ ፕሮጀክታት ክሃንጹ ትጽቢት ይግበር። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና፣ በብዘለኹሞ ሰላም ንዓኹም ይኹን። ሰላም።